نايلومي مصنعتنا كاب جبر ሃዋርያት 27 كاب 20 هالن حساب 44 يو كاب 20 هالن حساب 26 زلو بمنباب كجمري مالتي مساي كم زلهم تكتاتلوني خم زلهم ملكتنا راخم ندحر كيركم ازيو باح كبلني مالتي بزي مغبي بزح معلتات مسغبرو دما باولوس اما اخلوم دويلو بلوم اتم سب اتي كاب قرط اسكاينا الكم سميعهمني انت تخونوس قدي ازي صبابان غداتن ازي ايمرخبوكمن نيرو حج دما اذا مركب دا امبر كاباخاتكم سي حنت نفس كوايت طفئنيا مو كتحدو علمنكم الله بزاليت زيا اتي ملأخ نايت انزناتون زغلغلون املاخي ابطقاي دو إلو باولوس اب قدم قيصار دو كتبليخا انه نتوم مساخا زساغرو كلاتومون املاخ يبوكالو اي تفرح بلني اتم سب انا كم تنسو زنگرني كم زخون ناملاخ امنيمو سلازي اجوهم غناخه نبحنت دسيت كنغفاينا كبلوم كولون ري زابير سمو بروخ يهون اذا خفلزي كاب نايزا حلف سمون مصنعتنا زقصل زلو خفليو زحلف سمون كاب قطر حد حساب اسرائيل اينا نيرنا لو مدما مقصلتانا توينا نري زلنا كمتي ابز حلف سمون زبلكو تي وانا تمركب يكون تي مراحي تمركب نتي حواريا باولوس متنقطا زحزل ملئختي شلل بمبالوم ابص اگم كم زاتو نرئي ابز حنتي كيتزارب كله كحالفو زيدلو نطبنتايو እግዚአብሔር ጽኒልና ስለዘይን ሰምዖ ወይ ነትዝበል ዝብለና ስለዘይን ነቅልበሉ እዩምበር ኩሉ ሰዓት ይዛረበና ይቆዱሳን አሜን ዶ ሕጂ ከማን ክዛረበና ጸኒሑ ጽናይ መባል ነገር ስለዘይብልና ህይወትና ቢዚ ስለዘኾነ በስተፈላለየ መንገድ በስተፈላለየ ነገራት አእምሮና ስለዘይ ዓረፈ ነት እግዚአብሔር ዝዛረበና ነገር ስለዘይ ነቅልበሉምበር እግዚአብሔር አብ ነፍስ ወከፍ ስጉምትታትና ይዛረበና አብዚ ዋላኳ እቲ መልእክቲ በሐዋርያ ጳውሎስ ይሕለፍ ደአምበር እቲ መልእክቲ ግን ናይ ሐዋርያ ጳውሎስ አይኮነን አለኹም ደም ሳይ ቅዱሳን ጎይታ ይብኡ ገሩ ዝዛረብ ነይሩ ኩል ጊዜ ነት ሰማዕናዮ ድምጽ ሸለሊልና بسمعتنا وي بزمسلنا خنكيد كلنا زيد اللي واغاينا نخفل ابت بزي مئزاز رخبنا مكرا ابو እግዚአብሔር لن اللهم دو زيد اللي واغا نخفل سبات علينا دلومي دمص እግዚአብሔር شلليلنا بسمعتنا وي بزمسلنا كيدنا ابزعتنا يو شجر وي دما ابت نخفلو واغا ابو እግዚአብሔር لن ابت بزي مئزاز رخبنا مكرا ابو እግዚአብሔር لن كابتي بعلنا زاتنا يوم مكرا نموصا كنغبرو زغبانا ነገር እንታይ እንደሕሪልኩምኒ ንጎይታ እትረኺቡና ዘሎ መከራ بزي مئزازنا ወይ ንድምጹ ሸለል ብምባልና ከምዝኾና አሚንና ብንስሐ መምላስ እዩ ኮሙ ምስ ዘይንገብር አምግሩምራማን اب املاخ ممرارن ኢናናአቱ ዝድማ ንሁነታትና የግድዶምበር መፍትሒ አምጻልናኒ ሐቂደ ቅዱሳን ባዕልና ሰዓን ምእዛዝና ሰዓን ጽን ምባልና ሸለል ብምባልና አብናአቶም ጸገማት ወይ ሽግራት ባዕልና ይናኽን ወጽ ዘለና ተመሊስና ብንስሐ ይናኽን ምለዝ ዘለና كوم دحر زي غيرنا قدوسان ناي مغرومرام هيوت كنا اتوينا اب املاح ممرار كنا اتوينا اتنغراتنا دما هيوتنا دما نابزغدن ነገር ይዝخيد اتوانا اتمركبن كلاتهم اتوم مستي مراحي اتمركب تسماميعم غعزو جمرو سبات نابزيد اللي كيسارا كاتو زغبروب ነገር እንታይ እንደحر ኢልና ነቲ በትእሱር ዝኾነ نفردي نابروما زخير زنبره بحارة باولوس زمت الدمت شلل بمبالومي قدوس عن حدا ملقت كم محلال فلكمي حدا كم محلال فو زدليو ملقت اللوب زي قدوس عن
اتملقت بمن يمصي اندحريلكم بحد اسور ناب فردي ناب قيصر بزخيد حواريا باولوس ايو مصي بحواريا باولوس زمص سلازمص اتملقتي اب قمت ايتوون بوتا ايهابوون كندينوت نخون دمص سمعنا اتسمعنا دمص غنا كاب زي تصبنايو سب سلازخونه شلليلنا بزو واغا زخفلنا كندينوت كاينا لومون تغويتا بزتفلالي منغدي ناب هيوتنا زومصو دمصታት شلل اندابلنا زيدلي واغا نخفل زلنا اب مصحف ايوب 33 قصر 14 كمز زبل قال الله املاخ حنسا كلته سايزارب سبغنا ايقلبن يبل بخمي منغدي كمز زاربن سلامنتاي كمز زاربن كزارب كله ايوب وسيو بمصحف ايوب وسيخون تايبلنا بحلمي بناي ليت رائي نسب كبيد دقاس مسودقو اب اراتو مسدقسه نسب كاب غبرو من تخملسو كاب تبيتون كسورو ننفس كاب عميق من تخبالها نهيوتون كاب سيب كان ناقفاسي شعون ازني سب كفيتو تغزاتو يحاتمو يبلنا اب ايوب 33 كاب قطر 14 10 شمونته امثالي 133 دمان تايبلنا سي اتز سمعان نغنا بدحان كنبر نخفو خيفرحخا كحدي يبلنا كابز غنبو صنحنا قال انتينا نمحار اندحريلكمني اغزيابير نطقمنا ازيوس لزفقرنا زي تدلي وغا متان كاينخفليلو كم ززاربناينا كابزي كنبو صنحنا قال نمحار لوم كتحزكم دلي زلهو عبنت بنتاي قدوسان ات تزاراباي من مخانو بزي يقدس دمصي كمتصخولو نت سمعنا يو دمص شلل كنبلو يبلنا امين دو قدوسان اتا اند خنغبرو زغبانا ነገር እንታዩ ات زمص دمصي منچو منيو منچو ካበይልና መምርማሪ امين دو دمص خمتصخولو تناي مجمرتاناتي እናታትኩምን ስራሕ ቅድምነት ድምጺ ሸለል መባልና ድምጹ እዚ ድምጽ እዚ ምንጩ መንዩ ምንጩ ካበዩ ኢልና መምርማር ሽዑ ጸሊና እትኽንወስዶ ዝግባአና ስጉምትን ወስድ ማለት እዩ አሜን እዞም ሰባት እቲ ናይ እግዚአብሔር ሰብ ሃዋርያ ጳውሎስ ዘሓቦም ሐሳብ ኣብ ግምት የእትየሞ ወይ ሰሚዖሞ ነሮም እንተዝኾኑ ናብዚ ሁሉ ጸገም ናብዚ ሁሉ ኪሳራይ ማአተው ነሮም بناتهم من قد قعزو ስለዝጀመሩ እቲ ናይ ልቦም ትምኒ ዘይኮነስ በንጻሪዩ ኣብ ህይወቶም ኮይኑ ሎሚ ኣብ ማእኸልና ዘለኹም እግዚአብሔር እናተዛረበኩም ነቲ ሰማዕኹሞ ድምጽ ሸለል ትብሉ ዘለኹም ሰባት ኣለኹም ዶ ሓንቲ ክብላ ዝኽእል ነቲ ድምጽ ሸለል ኣይትበልዎ ነቲ ሰማዕና ድምጽ ተግባራዊ ምግባርና ጥቕሙና ኣናይ ቅዱሳን እግዚአብሔር ናአና ወይ ኣብ ልዕሊ ፍጡራቱ ዘለዎ ዓላማ ናይ ምድሓን ዓላማ እዩ ናይ ሰላም ሓሳብ ዘለዎ እግዚአብሔር ስለዚህ ነዚ ፈሊጥና ነቲ እግዚአብሔር ብዝተፈላለየ መንገዲ ኣቃልቦና ክረኽበሉ ብዝኽእል መንገዲ ክዛረበና ኾሎ ምላሽ ነሃብ እንተዘይኮነ ዘይተደለየ ዋጋ እናኸፈልና ከነበርና ቅዱሳን ከምታ አዮባ አንቶይ ጸቂጡ ስለዝዛረበሉ ዘለዎ ጸቂጡ ስለተዛረበሉ አነ ጸቂጠ ብዙሕ ዘይዛረብ ዘለኹ ብዚ ሎሙውን ብዙሕ ዘይተደለየ ዋጋ ንኸፍል ሰባት ኣለና ኣብ ዝጉባኤ እዚ ብዙሕ ሰብ ባዓሉ ኣብ ትኾጻሉ ዘይክእል መንቀራቅሮ ያአቱሞ ንእግዚአብሔር የማርሮ ቅድሚ እታ እግዚአብሔር ኢልና አታ እግዚአብሔር ኢልና መምራርና ህይወትና እንተ ፈተሽና ሰናይ ቅዱሳን እግዚአብሔር ነዞም ሰባት ተዛሪቦም ዶ አይተዛረቦምን ተዛሪቦምን ፈረቃን ሐቀደ ቅዱሳን ወላቆ ሃዋርያ ጳውሎስ ናይ ሰራዊት እግዚአብሔር ከምዚ ብላሎ ወይ መንፈስ አምላክ ከምዚ ብላሎ ይሉ እንተ ዘይበለ እቲ ካብ አፉ ዝሰምዕዎ ማዕዳ ንምድሓኖም ዝመጸ ቃል ይነሩ ሐቀደ ቅዱሳን ምንሲና
ነቲ ዝበሎም እንድሕር ኣንቢብናዮ እንታይ ብለና በዚ ከምዚ ብዙሕ ወርሓት ምስ ሓለፈ ጊዜ ጾም ድሮ ሓሊፉ ስለዝነበረ ምኻድ መራኽብ ዘፍርሕ ስለዝኾነ ጳውሎስ አቱም ሰብ ንነፍስና ድማ እምበር ንጽዕነትን ንመርከብን ጥራይ እኳ ዘይኮነስ መንገድና ብጭንቅን ብብዙሕ ጉድኣትን ከም ዝኸውን ርኢ ኣለኹ ኢሉ ማዓዶም ይብለና ካብዚ ዘንበብናዮ ቃል ከም ንርድኦ ሃዋርያ ጳውሎስ ካብ መሬት ተላዒሉ ኣይኮነን እቲ መንገዶም ብጭንቅን ብብዙሕ ጉድኣትን ከም ዝኾነ ነጊርዎ ዘረብኡ መሰረት ዘለዎ እዩ ከምኡ ከብሎ ዝኸዓለ ሓደ ትዝጓዓዝሉ ዘለው ጊዜ መራኽብ ክንቀሳቀሱሉ ዘይግባእ ጊዜ ካልኣይ ብመንፈሱ ዲሰርን ገይሩ መምዩ ዝፈለጦ ወይ ዘላለዮ ነገር ይነጊርዎ እቶም መርከበኛታት እውን ምስቲ ጳውሎስ ዝበሎ ይሰማሙ እዮም እዞም ሰባት ነቲ ካብ ሃዋርያ ጳውሎስ ዝሰምዕዎ ማዕዳ መጠንቀቕታ ዘለዎ መልእኽቲ ሸለል ክብሉ ዝገበሮም ሓንቲ ምኽንያት እንታይ እንድሕር ኢልና ኣብቲ ዝነበርዎ ስፍራ ከኸርሙ ስለዘይደለዩ ጥራይ ቅዱሳን ካብቲ ቦታ ክንቀሳቀሱ ዝወሰኑ ስለምንታይ እንድሕር ኢልና እቲ ንሳቶም ዝሃብዎ ምኽንያት ኣብቲ ወደብቲ ኣብቲ ንሳቶም ዘለዎ ስፍራ ንምኽራሙ ጥዑም ኣይኮነን ኢሎም ስለዝደምደሙ ወይ ኣለኹም ዶ ምሳይ እንታይ ብለና እቲ ወደብ ንምኽራም ዘይጥዕሞም ስለዝኾነ ቶም ዝበዝሑ ካብኡ ክነቕሉ እሞ ዝከኣል እንተኾይኑስ ናብ ፍንቄ ንሱ ከዓ ናብ ሊባን ናብ ባህር ገጹ ዝርኢ ናይ ቅርጤስ ወደብ ኣትዮም ክኸርሙ መከሩ ብለና እዞም ሰባት ኣብ ቅድሚኦም ዘሎ ሓደጋ እናፈለጥዮም ጉዕዞ ጀሚሮም ተጓዒዞም ድማ ኣብቲ ክኸርሙሉ ዝመደቡ ስፍራ ማለት ቅርጤስ በፂሖም እዮም እንተኾነ ኣብ ቁጥር 13 ከም ነንብቦ ሕዱእ ንፋስ ደቡ ምስ ነፈሰ መልሕቆም ኣልዒሎም ብፀግዕ ቅርጤስ ክሓልፉ ከለዉ ንርኢ ብድሕሪኡ እምበኣር ዘይተጸበይዎ ኣውሮክላዶን ዝበሃል ብርቱዕ ሕባብላ ንፋስ ተንሲዕዎ ሃዋርያ ጳውሎስ ኣብ ቁጥሪ 21 እንደገና ኣብ ማእኸሎም ደው ኢሉ ዝበሎም ነገር እንታዩ ብዘይ ምግቢ ብዙሕ መዓልቲ ምስ ገበሩ ድማ ጳውሎስ ኣብ ማእኸሎም ደው ኢሉ በሎም ኣቱም ሰብ እቲ ካብ ቅርጤስ ካይናቀልኩም ሰሚዕኹም እንተትኾኑስ ግዲ እዚ ጸበባን ጉድኣትን እዚ ኣይምረኸበኩም ነይሩ ሕጂ ድማ ዛ መርከብ ደኣምበር ካባኻትኩም ሓንቲ ነፍሲ እኳ ይጠፍን ያሞ ተሓድኡ ልምነኩም ኣለኹ ክብሎም ከሎ ንርኢ እቲ ኣውሮክሌዶን ዝበሃል ብርቱዕ ሕቦብላ ንፋስ መዓስ ወይ ኣበይ ተላዒልዎም እንድሕር ኢልና ካብ ቅርጤስ ምስ ነቐሉ እዞም ሰባት ካብታ ንምኽራም ዘይጥዕም ጽቡቕ ወደብ ትበሃል ስፍራ ክብገሱ ከለዉ እንተኾይኑሎም ኣበይ ክኸርሙ ኢሎም እዮም ጉዕዞኦም ጀሚሮም እንድሕር ኢልና ናብ ፍንቄ ንሱ ከዓ ናብ ሊባን ናብ ባህር ገጹ ዝርኢ ናይ ቅርጤስ ወደብ ኢሎም እዮም ጉዕዞኦም ጀሚሮም እንተኾነ ከምዛ ኣብ ቁጥሪ 21 ነንብቦ ዘለና ኣብ ቅርጤሱን ደው ከም ዘይበሉ ኢና ካብቲ ሃዋርያ ጳውሎስ ተዛረቦ ቃል ንርዳእ ሃዋርያ ጳውሎስ እንታይ ኢሉ እቲ ካብ ቅርጤስ ካይናቀልኩም ሰሚዕኹም እንተትኾኑስ ግዲ እዚ ጸበባ ጉድኣትን እዚ ኣይምረኸበኩም ነይሩ እዚ እንታይ ዘርኤና ኣብ ቅርጤሱን ደው ከም ዘይበሉ ዘርኤና ናብ ቁጥሪ 13 14 ምልሲልና እንድሕር ኣንቢብናውን ኣብ ቅርጤስ ደው ከም ዘይበሉ ብፀግዕ ቅርጤስ ከም ዝሓለፉ ሽዑ ብዙሕ ከይደንገዩኻ ኣውሮክሌዶን ዝበሃል ብርቱዕ ሕቦብላ ንፋስ ካብቲ ደሴት ከም ተላዕሎም ይነግረና እንታይ ብለና ሕዱእ ንፋስ ደቡ ምስ ነፈሰ ከዓ ከም ሓሳቦም ዝኾነሎም መሲልዎምሲ መልሕቕ ኣልዒሎም ብፀግዕ ቅርጤስ ኣለፉ ሽዑ ከዓ ብዙሕ ከይደንገዩ ኣውሮክሌዶን ዝበሃል ብርቱዕ ሕቦብላ ንፋስ ካብ ደሴት ተላዓለ ይብለና ሃዋርያ ጳውሎስ ነቶም ኣብ ዓቢ ተስፋ ምቑራጽ ዝነበሩ ሰባት ኣብ ማእኸሎም ደው ኢሉ ነቲ ዝጠፍአ ተስፋኦም ክሕድስ ከሎ ኢና ካብ ቁጥሪ 22-26 ነንብብ ዘለና ሕጂ ድማ ይብሎም እዛ መርከብ ዝኣዳ እምበር ካባኻትኩምሲ ሓንቲ ነፍሲ እኳ ይትጠፍእን እሞ ክትሓድኡ ልምነኩም ኣለኹ በዛ ለይቲ እዚኣታ እቲ መልኣኽ ናይቲ ኣነ ዝናቱን ዘገልግሎ ኣምላኺ ኣብ ጥቓይ ደው ኢሉ ጳውሎስ ኣብ ቅድሚ ቄሳር ደው ክትብል ኢኻ እነሆ ነቶም ምሳኻ ዝሳገሩ
ኩላቶምን ኣምላኽ ይቡካሎ ኣይትፍራህ በለኒ ኣቱም ሰብ ኣነ ኸኣ ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣምኑ እሞ ስለዚ ኣጀኹም ግናኸ ናብ ሓንቲ ደሴት ክንግፋእ ኢና ክብሎም ከሎ ንርኢ ሃዋርያ ጳውሎስ ክሳዕ ካብ ጎይታ ድምፂ ዝሰምዓላ ሰዓት ጽቡቕ ጌርኩም ስምዑነ ቅዱሳን ሃዋርያ ጳውሎስ ክሳዕ ካብ ጎይታ ድምፂ ዝሰምዓላ ሰዓት ልክ ከምቶም ኣብታ መርከብ ዝነበሩ ሰባት ነፍሱ ትጭነቕ ነይራ ክንድሕኒና ዝብል ተስፋውን ኣይነበሮን ኣብ ቁጥሪ 20 ምልስ ኢልና ክነንብብ ኮለና እንታይ ይብለና ብዙሕ መዓልቲ ፀሓይ ኮነ ከዋኽብቲ ኮነ ከይረዓና ማዕበልና በርታዓና እንተኸደ ኩሉ ተስፋ ምድሓን ነፍስና ፈጺምና ቀበጽና ኢሉ ሉቃስ ጽሒፉና ኣሎ ማለት እቲ ዝነበርዎ ሕሞት እቲ ኩነታት ኣዝዩ ተስፋ ዘቁርጽ ነይሩ ጎይታ ግን ዝኣተወ ኪዳን እተዛረበ ቃል ዝፍጽም ኣምላኽ ስለ ዝኾነ ኣብቲ ጽንኩርን እዋን ተገሊጹ ንዝሞተ ተስፋኦም ዘለምልም ቃል ክዛረቦም ከሎ ንርኢ ክብርን ጎይታ ይኹን ኣሜን ሃዋርያ ጳውሎስ ቅድሚ ነቲ ጎይታ መልኣኹ ልኢኹ ተዛረቦ ቃል ምዝራቡ እንታይ ገይሩ እንድሕር ኢልና ነቲ ካብ ቅርጤስ ካይነቐሉ ከለዉ ተዛረቦም ቃል ሰሚዖም ነይሮም ተዝኾኑ እዚ ኩሉ ፀበባን ጉድኣትን ከም ዘይረኽቦም ዝነበረ ይነጊርዎም ስለምንታይ ብዛዕባቲ ካብ ቅርጤስ ካይነቐሉ ከለዉ ተዛረቦም ቃል ከዘኻኽሮም ፈትዩ እንድሕር ኢልና ቅዱሳን ነቲ ሲዒቡ ዝዛረቦም ድምፂ ጎይታ ሕጂውን ሸለሊሎም ካልእ ጥፍኣት ናብ ሂወቶም ከየምፅኡ ኢሉ ኣሜን ዶ ቅዱሳን ማለት ሕማቅ ክስምዖም ኢሉ ይኮነን ዝዛረቦም ነይሩ ኣለኹም ዶ ቅዱሳን ምሳይ ሕማቅ ክስማዕ ሰሚዓኒ ተንድኸውን ኢሉ ዝዛረቦም ዘሎ ሕማቅ ክስምዖም ኢሉ ናይ ግልቲ መንፈስ ክስምዖም ኢሉ ኣይኮነን ሃዋርያ ጳውሎስ ኣብዚ ኣዘኻኺርዎ እንታይ ደኣ ሕጂውን ነቲ ጎይታ ዝተዛረቦ ነገር ክዛረቦም ከሎ መታን ከቕልቡሉ መታን እንደገና ሸለሊሎም እንደገና ካልእ ጉድኣት ኣብ ሂወቶም ከየምፁ ኢሉ እዩ ነዚ ነገር እዚ ከዘኻኽሮም ፈትዩ ኣብዚ ሃዋርያ ጳውሎስ እንታይ ዝብሎም ዘሎ እንድሕር ኢልና ሕጂ ዋሕስኩም እቲ ጽቡቕ ጌርኩም ስምዑኒ ኣብዚ ሃዋርያ ጳውሎስ እንታይ ዝብሎም ዘሎ እንድሕር ኢልና ሕጂ ዋሕስኩም እታ ተሳፈርኩምላ ዘለኹም መርከብ ኣይኮነትን ሕጂ ዋሕስኩም እቲ ካብ ሰማይ ዝመፀ ሰማያዊ ድምፂ እዩ እቲ ኩሉ ዝኽእል ካባኻትኩም ሓንቲ ነፍሲ እኳ ይጠፍእና ኢሉኒዩ እቲ ጠፍእ ነፍሲ የላን ንስኻትኩም ክትኣምኑ ከይተኣምኑ ናትኩም ጉዳዩ ኣነ ግና ከምቲ ንሱ ዝነገረኒ ከም ዝኸውን ንኣምላኽ ኣምኑ ይኽብሎም ከሎ ንርኢ እግዚአብሔር ስሙ ይባረክ ኣሜን ዶ መርከብኩም ኣይከተድሕነኩምን እያ ፍልጠትኩም ኣይከድሕነኩምን እዩ ክእለትኩም ኣይከድሕነኩምን እዩ እነግረኩም ኣለኹ ትዘድሕነኩም እቲ ካብ ሰማይ ኣነ ዝሰምዓኽዎ ድምፂ ጥራይ ኢልዎም እግዚአብሔር ስሙ ይባረክ ጎይታ ኣይትጠፍኡን ኢኹም ስለ ዝበለኩም ኣይትጠፍኡን ኢኹም ክብርን ሽሙ ይኹን ኣሜን ዶ ዘንብረና ድምፂ ኣምላኽ ቅዱሳን ክሳዕ ሎሚ ብሂወት ዘለና ክቐትሉና ዝመፁ ነገራት ኣብ ሂወትና ክቐትሉና ኣቅም ስለ ዘይነበሮም ኣይኮነን ወይ ድማ እቲ ከጥፋኣና ዝደሊ ፀላኢ ኣቅም ስለ ዘይብሉ ይኮነን ነገር ግን ኣብ ልዕሊና ዝተዘርበ ትንቢታዊ ድምፂ ስለ ዘሎ እቲ እግዚአብሔር ኣብ ልዕሊና ዝተዛረቦ ነገር ክኸውን ስለ ዘሎ ወይና ብሂወት ዘለና እግዚአብሔር ይመስገን ኣሜን ዶ እዚ ድምፂ ንነፍስ ወከፍ ኣብታ መርከብ ዝነበሩ ሞቶም ዝጸባበዩ ዝነበሩ ሰባት ኣብ ተስፋ እግዚአብሔር ስሙ ይባረክ ኣሜን ዶ ሃዋርያ ጳውሎስ ናይታ መርከብ መራሒ ኣይኮነን ጽቡቕ ጌርኩም ስምዑኒ ቅዱሳን ሃዋርያ ጳውሎስ ናይታ መርከብ መራሒ ኣይኮነን ሃዋርያ ጳውሎስ ሓደ ካብቶም ነቶም ኡስራ ዝህልው ናይ ሮማ ወተሃደር ኣይኮነን ሃዋርያ ጳውሎስ ሓደ ካብቶም ከፈልቲ ተሳፈርቲ ናይታ መርከቡን ኣይኮነን ሃዋርያ ጳውሎስ ንፍርዲ ናብ ቄሳር ወይ ድማ ናብ ሮማ ዝጓዓዝ ዕሱር ይኹን ደኣምበር ተስፋ መልእኽቲ መፍትሒ ካብ ማንም ሰብ ኣይመፀን ኣሜን ዶ ካብኡ ይመጽ ክብርን ጎይታ ይኹን ኣሜን ዶ ካብዚ እንታይና ክንመሃር ዘሎና ቅዱሳን ንነፍስና ከም ተራ ሰባት ክንቆፅራ ከም ዘይብልናዩ ኣሜን ዶ እስኻ
ንስኺ ተራሰብ ኣይኮንክን እግዚአብሔር ስሙ ይባረክ አሜን ደቅዱሳን ንሕና መንፈስ ቅዱስ ማሕደር መንፈስ ቅዱስ ኢና አሜን እቲ እግዚአብሔር በመንፈሱ ዘሓደሮ ሰቢና ንሕና አገልገልቲ እቲ ልዑል አምላክ ከም ዝኾና ፈሊጥና ኣብ ዝኾነ ስፍራ نحلو وكيل نايغويتا مخانا فليتنا كسادنا كندنن كم زيبلنا إنا كابزن مهار آمين دو قدسان كل سبي تسفى أوريس أخولا تسفى زحدس دمسي نامني متس اندحر إلنا نابتنا إكزابير سبي آمين دو عالم تسفى عن السخيخة عالم تسفى عن السخيخي آمين دو نمن تايد مصحف قدس فترة مغلاص دك املاك يتصبابي يالو زبل تسفى زلو اباخايو مصننا زلو اباخايو فوس زلو اباخيو منقاف زلو اباخايو እግዚአብሔር ስሙ ይባረክ አሜን ዶ አብዝኾነ ቦታ ሐሉ አብዝኾነ እሱራት ኩኑ ሙሩኻት ኩኑ በዘየገድስ ነቲ ሰማይን ምድርን ዝፈጠረ አምላክ ተምልኹ እንደሕር ኮይንኩም አባሁም መፍትሕሎ እግዚአብሔር ስሙ ይባረክ ትዝክሩ አዲኹም ታ ተማሪኻ ዝኸደት እንዳነእማን ተሰርሕ ዝነበረት እስራኤላዊ ንንእማን እኮ ፈውሲ ካብአኮ ይመጽኢሉ حسيبكم ودو تفلتو نعمان كمي جيرو خمز كنا نتاقوال مسكدن اب عدو حسيبكم ودو تفلتو كمي عينت كمي كم زخبرا نتابلاتينا نتاني اشتي قولع تقلقل نتا دمت زمتت ويتا يكون اب اسرائيل كيدو انتز خيدكم تفوسا نيرو إلا دمت زمتت مالتي اكزابير سمو يبار اب زحلقا حلو اباخا مفتح اللو اكزابير يمسكن امين دو هارب أولوس كم تزوالكوهم أسوريو جن كم حدا ليدر كم حدا مراحي دويلو نتوم كلتميتن سبعان شديشتن سبعات يزارب نيرو بزابير مسكن أدريس يقبر نيرو من البات سنسلت عب إيدو غلو غلو من البات سنسلت عب إقرو أسيروم لو خونو يخوليا نجرجن إذا سبزي እግዚአብሔር ስም ይባረክ ነእግዚአብሔር ብርሃን ኮይኑ ነቶም ሰባት ብርሃን ናይ ክርስቶስ የብርሃሎም ነሩ ነቶም ተስፋ ዘቆረጹ ሰባት ተስፋኦም የለምልመሉ ነሩ don't limit yourself አሜን ዶ እግዚአብሔር ይመስገን በሁነታትካ ንርእስህ አይተወስን በቃ ብናብራኻ ንጎይታ አይተወስን ነው ብናብራና በተኸቢቡና ዘሎ በትነ ሓልፎ ነገራት ንጎይታ አይንወስን ነው ሃንተስ ኣብ ጎይታ አሚንና ደውን በል እግዚአብሔር ስሙ ይባረክ ሃዋርያ ጳውሎስ አነ እሱሬ ዝሰምዓኒ የለን ኢሉ ካብ ምዝራብ ከቁጠባ ይንሪኦኒና ሐቀደ ቅዱሳን ተቆጢቡሪና ይቀበሉና አይቀበሉና ናትና ግደ ምዝራብ ስለዝኾነ ካብ ምዝራብ ክንቁጠብ ይብልናን አሜን ሃዋርያ ጳውሎስ ኣብቲ ተስፋ መድሓን ነፍሶም ዝቀበጹላ ሰዓት ካብቶም ካባታቶም ሓንቲ ነፍሱ ካኸም ዘይጠፍእ ምዝራቡ ኣብታ ሰዓት እንታይ ዝዛረብ ዘሎ ከብሎ ይኽእል ይኸውን ሐቀደ ቅዱሳን መርከብ እንዳተሰባበረ መርከብ በማዕበል እና ተዘወረት ማዕበል ናብ ድላዩ እናጸፍዐ ዝወስዳ መርከብ ኣብታ ማዕበል ዘናውጻ ዘላ መርከብ አቡ ንዘለው ሰብ አይትጠፍእኒኻ ዝብል ድምጽ ተስምዖ ሆለኻ እንታይ ዝብል ዘሎ ይዘብል ቅዱሳን ሐቀደ ቅዱሳን ክትአምኖ ዘሸግር ነገር እዩ እቲ ካብ አፍ ሃዋርያ ጳውሎስ ዝሰምዕዎ ስለዚህ ኻዩ ሃዋርያ ጳውሎስ እንታይ ኢልዎም አነ አምላኺ ከምት ዝበለኒ ከም ዝገብሩ ይአምነ ኢልዎም አይተቀበሉዎን ማለት እዩ እመኑ አይትእመኑ ብዘየገድስ ኮይኑ ግን ክትሪእዎ ይኹም ይዝብሎም ዘሎ ምስኮነ ግን ከምቲ ጎይታ ዝበሎ ከም ዝኾነ እቶም ነቲ ድምጽ ሰምዑ ሰባት ከስተብሉልያ ጎይታ ድማ ክብሪ ክብዮም አሜን ኢየሱስ ክርስቶስ ጎይታ ናቲናታትኩም ጉዳይ በቃ ስራሕ ምዝራብ ንሕና ነዚ ቃል እንንብብ ዘሎና ሰባት ከማን ነዚ ቃል ክንንብብ ኮለና እግዚአብሔር ከምት ተዛረቦ ወይ ዝበሎ ዝገብር አምላክ ከም ዝኾነ ካብ ዝቃል ንመሃር አሜን ደቅዱሳን ሳላስተ ጻሐፈ ደይኮነን እግዚአብሔር ከምት ዝበሎ ዝገብር አምላክ ምዃኑ
إلنا نفكر بقى إذا قال زي نأمنا تكون نازله እግዚአብሔር ስሙ ይባረክ ሐዋርያ ጳውሎስ ለተዛረበ ወደ ይኮነን ሉቃስ ጽሒፎ ኢየሱስ ኮይታይ አብ አምላኽናውን እምነት ክነሕድር ዝገበረና ዝቃልዶ ይኮነን ስለዚ ጎይታ መልእክት ክበና ኾሎ ቅዱሳን አብ ክንድ ምስኮነ ተዛሪቡን ነይሩ እኮ ኢልና ነዛረብ እንድሕር ጎይታ ከምቱ ዝበሎ ዝገብር አምላኽ ምዃኑ ከም ሐዋርያ ጳውሎስ ነአምን ኮይና ከይኮነ ኾሎ ንዛረብ ምክንያቱም ምስኮነ ምዝራቡ ምንም ዝፈጥሮ ነገር ስለዘየለ ማለት ብዙሓት ይጋጥሙን ነው ብዙሓት አመንቲ እንተ አብ እግዚአብሔር እምነት ስለዘይብሎም ዲ ወይ አብ ገዛርሶም ኮንፊደንስ ስለዘይብሎም ዲ በቃ ሓደ ነገር ምስኮነ ወይ ድማ ካል እግዚአብሔር ናዓቶም ተዛሪቦም ሓሊፎም በኻል መልእክቱ ምሰማ ሓላለፈ ምዝራብ ምሳአበዩ በኻል ሰብ ምስተዛረበ እግዚአብሔር እኮ ተዛሪቡን ነይሩ ይብል who cares ሰብ ምስተዛረቦ ተዛረብ እንድሕር ንእግዚአብሔር ተአምኖ ኮይንካ እንድሕር ካብ እግዚአብሔር ከም ሰማዕ ርግጸኛ ኮይንካ ተዛረቦ ነይሩካ እቲ እግዚአብሔር ዝበለና ዘይምዝራብ ነቲ እግዚአብሔር ዝተዛረበና መልእክቲ ዘይምምሕልላፍ ሓደ ንእግዚአብሔር ዲስሪስፔክት ምግባሪ ንእግዚአብሔር ዘይምኽባሪ ካልኣይ ንእግዚአብሔር ኣያመናዮም ማለት እዩ አብ እግዚአብሔር እምነት የብልናን ማለት እዩ አብ ተዛረበና እምነት የብልናን ማለት ወይ ድማ ርግጸኛታት አይኮናን እቲ ድምጽ ካበይ ሰሚዕና እግዚአብሔር ሓደ መልእክቲ ናባኻ ከምጽእ ኾሎ ንሰባት ከድሕን ንሰባት ከናግፍ ንሰባት ካብ ሕማቅ መንገዲ ክመልሶም ንሰባት በቃ ክጠቅም ኢሉ ያቀዲሙ ዝዛረብ ስለዚ ናትና ስራ ነትሰማዕና ይቃል ከም ትሰማዕናዮ ምምሕላፍ ተሐተቱኒና ነትስተባሃልና ዘይ ምግባር ማለት እብርን ጎይታ ይኹን ካብ 27-32 እንታይብለና አመበል 14 ለይቲ ኣብ ባህሪ አድሪያ ክንመላለስ ኮለና እቶም አገልገልቲ መርከብ ኣብ ፍርቅ ለይቲ ናብ ምድሪ ዝቀረቡ መሰሎም ሽዑ መለክዕ ገይሮም እንተ አኦሩ እስራ በቁመት ሰብረኸቡ ካብኡ ቁርብ ሕልፍ ኢሎም ካልኣይካ መለክዕ ገይሮም አኦሩሞ 15 በቁመት ሰብረኸቡ ከውሒ ኣብ ዘለዎ ኻይን ወድቕ ፈሪሖም ብሸነኽ ድሕሪታ ነታ መርከብ 4 መልህ አውርዱ መዓልቲ ኸውን ከአተመነዩ ቶም አገልገልቲ መርከብ ድማ ካብታ መርከብ ከሓድሙ ደልየምሲ በወገን ቅድሚታ መልህቕ ከም ዘውርዱ መሲሎም ነታ ጀልባ ናብ ባህሪ አውረዱዋ ጳውሎስ ከአነ ተሐለቃሚቲ ነቶም አቀይቲን እዚአቶም ኣብ መርከብ እንተ ዘይጸንሑ ንስኻትኩም ኣይትድሕኑን ይኹም በሎም ሽዕቶም አቀይቲ ማእሰር እታ ጀልባ በቲኾም ትውደቕ ሓደግዋ ይብለና ኣብ ቁጥሪ 27 እንታይ ብል ኣመበል 14 ለይቲ ኣብ ባህሪ አድሪያ ክንመላለስ ኮለና እቶም አገልገልቲ መርከብ ኣብ ፍርቅ ለይቲ ናብ ምድሪ ዝቀረቡ መሰሎም ይብለና እዞም ሰባት ናብ ምድሪ ዝቀረቡ ክመስሎም ዝኽኣለ ሓደ ዓይነት ምልክታት ሪኦም ክኾኑ ይኽእሉ እዮም ብዝኾነ ናብ ምድሪ ዝቀረቡ ስለዝመሰሎም ከምዚ ኣብ ቁጥሪ 28 ነንብቦ ዘለና መለክዕ ገይሮም ከዓቅሩ ኾለው ወይ ከዕቅኑ ኾለው ንርኢ ማለት እዩ በመለክዕ ገይሮም ምስ ዓቅሩ ድማ እስራ በቁመት ሰብ ከም ዝረኸቡ እንደገና ካብኡ ቁርብ ሕልፍ ኢሎም ካላይ ግዜ መለክዕ ገይሮም ምስ ዓቅሩ ድማ 15 በቁመት ሰብ ከም ዝረኸቡ ንርኢ ማለት እዩ እናነከ ይኸይዳለው ማለት እዩ ኣብ ቁጥሪ 29 እንታይ ብለና ከውሂ ኣብ ዘለዎ ካይንወድቕ ፈሪሖም ብሸነኽ ድሕሪት እታ መርከብ 4 መልህ አውረዱ መዓልቲ ክኸውን ተመነዩ ይብለና እዚ መዓልቲ ክኸውን ተመነዩ ዝብል ቃል ዘመላኽተና እንታይ እዩ ነዚ ሁሉ ክገብሩ ኾለው ለይቲ ከም ዝነበረ እዞም ሰባት ብትክክል ኣበይ ከም ዘለው ኣይፈልጡን እዮም ብዝተኻሎም መጠን ነታ መርከብ ቀሲላ ከም ትኸይድ ወይ ድማ ደው ከብሉዋዮም ዝደልዩ ነይሮም ምክንያቱም ናበይ ገጾም ይጓዓዙ ከም ዝነበሩ ብትክክል ስለዘይፈልጡ ዝነበሩ ማለት እዩ ኣብ ቁጥሪ 30 እንታይ ብል እቶም አገልገልቲ መርከብ ድማ ካብታ መርከብ ከሓድሙ ደልዮምስ በወገን ቅድሚታ መልህቕ ከም ዘውርዱ መሲሎም ነታ ጀልባ ናብ ባህሪ አውረዱዋ ይብለና እዞም ሰባት ነታ ጀልባ
ናብ ባሕርስ ስለምንታይ አውሪዶም እንድሕር ኢልና ነቶም ኣብታ መርከብ ዝነበሩ ሰባት ሓዲጎም ነፍሶም ከድሕኑ ኢሎም ነታ ጀልባ መልሕቅ ከም ዘውርዱ መሲሎም ናብ ባሕሪ ውሪዶማ ሃዋርያ ጳውሎስ ኩሉ ትዝገብሮ ዝነበረ ስለ ዘስተውዓለ ወዲያው ስጉምቲ ክወስድ ከሎ ኻንሪ ማለት እዩ ኢየሱስ ጎይታይ ኣብ ቁጥር 31-32 እንታይ ብለና ጳውሎስ ከዓ ነቲ ሓለቃ ሚእቲ ነቶም ዓቀይትን እዚኣቶም ኣብ መርከብ ተዘይጸኒሖም ንስኻትኩም ኣይት ክድሕኑን ይኹም በሎም ሽዕቶም ዓቀይቲ ማዓሰርታ ጀልባ በቲኾም ተውደቕ ሓደጉዋ ይብለና እቶም መርከበኛታት ነፍሲ ናይቶም ኣብታ መርከብ ዝተሳፈሩ ሰባት ከየገደሶም ነፍሶም ከድሕኑ ኢሎም እዮም ነታ ጀልባ መልሕቅ ከም ዘውርዱ መሲሎም ናብ ባሕሪ አውሪዶማ ሃዋርያ ጳውሎስ ነዚ ስለተረዲኡ ነቲ ውዲቶም ነቲ ሓለቃ ሚእቲን ነቶም ዓቀይቲ ዝነገሮም ማለት እዩ ናይ ህይወትን ሞትን ጉዳይን ስለ ዝኾነ ከዓ እቶም ዓቀይቲ ማዓሰርታ ጀልባ በቲኾም ነታ ጀልባ ትውደቕ ሓዲጎማ እዛ ጀልባ ትዝክርዋ እንድሕር ኮይንኩም ብመከራዮም ነዛ ጀልባ አድሒኖማ ማለት እዩ ኣብቲ መጀመርያ ጉዕዞኦም ማለት እዩ ሕጂ ግን እንታይ ገይሮም እዚኦም ቶም መርከበኛታት ከይሓድሙ በዓሎም በቲኾም ክሰድዋ ከለዉ ንርኢ ማለት እዩ ሃዋርያ ጳውሎስ ኣቀዲሙኮ ሓንቲ ነፍሲ ከም ዘይትጠፍእ ተዛሪቦም ነይሩ ሓቀይዶ እንተኾነ ቶም መርከበኛታት ኣመንቲ ስለ ዘይነበሩ ነፍሶም ንምድሓን ናይ ምምላጥ ፈተነ ክገብሩ ከለዉ ንርኢ በንጻሩቲ ሓለቃ ሚእትን ዓቀይትን ንናይ ሃዋርያ ጳውሎስ ቃል ኣሚኖም ከምቲ ሃዋርያ ጳውሎስ ዝበሉ ክገብሩ ከለዉ ንርኢ ክብርን ጎይታ ይኹን መንፈስ ቅዱስ ነዞም ኣብዛ መርከብ ተሳፊሮም ዘለው ብምልኦም ሂበካይልዎ እምበር ብዘይቶም መርከበኛታት ኣይበሎምን ሓቀይደ ቅዱሳን ስለዚህ ሃዋርያ ጳውሎስ ነቲ ሓለቃ ሚእትን ነቶም ዓቀይትን እዚኣቶም ኣብ መርከብ ተዘይጸኒሖም ንስኻትኩም ኣይክድሕኑን ኢኹም ኢልዎም ካብ 33-44 እንታይ ብለና ጳውሎስ ከዓ እናተጸበኹም ገለ ኸይጣዓምኩም ጾምኩም ሎሚ መበል 14 መዓልትኹም እሞ እንጌራ ብልዑሉ ምድሪ ክሳዕ ዝወግሕ ንኹላቶም ለመኖም እምበኣር ከእዝን ምድሓንኩም ስለ ዝኾነ ካብ ሓደ ከባኻትኩም ፀጉሪ ርእሲ እኳ ኣይጠፍእን እሞ ክትበልዑ እልምነኩም ኣለኹ በሎም እዚ ምስ በለ እንጌራ አልዒሉ ንኣምላኽ ኣመስገነ ኣብ ቅድሚ ኩላቶም ድማ ቆሪሱ ክበልዕ ጀመረ ኩላቶም ከዓ ሓድኡ እንጌራውን በልዑ ኣብታ መርከብ ዝነበርና ኩላትና ከዓ 276 ነፍሲና በሊኦም ዝጸገቡ ከዓ ነቲ ስርናይ ናብ ባሕሪ ደርበይዎ ነቲ መርከብ ኣቕለሉላ ምስ ወግሐ ከዓ ነቲ ምድሪ ኣየለለይዎን ኣማዕዲኦም ግና ገምገም ዘለዋ ልሳን ባሕሪ ረአዩ እሞ እንተተኻኢልዎም ነታ መርከብ ናብኡ ከብፅሕዋ ደለዩ ነቲ መልሕቅ ፈቲሖም ከዓ ናብ ባሕሪ ደርበይዎ ድሕሪኡ ነቲ ማዓሰር ስኻን ፈትሕዎ ነቲ ንእሽቶ ጋንፅላ ንንፋስ ገቲሮም ናብቲ ገምገም ገጾም ከዱ ኣብ ሓደ ልሳን ምድሪ ምስ በፅሑ ከዓ ነታ መርከብ ልዕል ኣበልዋ ብወገን ቅድሚታ ከዓ ተሸኽለት እሞ ዘይትነቕነቕ ኮነት ብወገን ድሕሪታ ግና ማዕበል በርቲዕዋ ተሰባበረት እቶም ዓቀይቲ ድማ ነቶም ዕሱራት ሓደ እኳ ሓሚሱ ምእንቲ ከይምልጥ ኢሎም ቆትሎም ተማኸሩ እቲ ሓለቃ ሚእቲ ግና ንጳውሎስ ከድሕኖ ደልዩ ነቲ ምኽሮም ኣይሰመሮን ነቶም ሓሚሶም ዝኽእሉ ድማ ቅድም ወሪዶም ናብ ምድሪ ክወፁ ኣዘዘ ነቶም ዝተረፉ ከዓ ገሊኦም ብሉሕ ገሊኦም ብስባር እታ መርከብ ይውፁ በለ በዚ ከምዚ ኩላቶም ድሒኖም ናብ ምድሪ በፅሑ ይብለና ሃዋርያ ጳውሎስ መደብ ናይቶም መርከበኛታት ምሰፍሸሎ ነቶም ብተስፋ ምቁራጽ እተወቅዑ ገለ ኸይጣዓሙ ጾሞምን ን14 መዓልቲ ጸንሑ ኩሎም እንጌራ ክበልዑ ምድሪ ክሳዕ ዝወግሕ ክልምኖም ከሎ ንርኢ ማለት እዩ ሃዋርያ ጳውሎስ ምድሪ ክሳዕ ዝወግሕ ንኹላቶም እንጌራ ክበልዑ ድሕሪ ምልማኑ እንታይ ገይሩ እንድሕር ኢልና እንጌራ ልዒሉ ንኣምላኽ ኣመስጊኑ ኣብ ቅድሚ ኩላቶም ነቲ እንጌራ ቆሪጹ ክበልዕ ከሎ ንሪኦ ልክ ሃዋርያ ጳውሎስ ክበልዕ ምስ ጀመረ ኩላቶም ማለት 276 ነፍሲ ሓዲኦም
እንጌራውን በሊአም ክብርን ጎይታ ይኹን አሜን እዚ ምስ በለ እንጌራ ለኢሉና አምላኽ አመስገነ ኣብ ቅድሚ ሁላቶም ድማ ቆሪሱ ክበልዕ ጀመረ ኩላቶም ከኣ ሓድኡ እንጌራውን በልዑ ኣብታ መርከብ ዝነበርና ሁላትና ከኣ 276 ነፍሲና ይብለና ኣብ ቁጥሪ 38 እንታይ ይብል በሊኦም ምስ ጸገቡ ከኣ ነቲ ስርናይ ናብ ባሕር ደርበይዎ ነታ መርከቡን አቅለልውላ ይብለና እዞም ሰባት ሃዋርያ ጳውሎስ እንተ ዘይጸናንዖም እንተ ዘይበራትዖም ብጥሜት ነፍሶም መሕለለወት ነራ ሳላ ምኽሪ ሃዋርያ ጳውሎስ ዝሰምዑን ዝበልዑን ነፍሶም ተመሊሳ እቲ ክገብሮ ዝግባእ ነገር ክገብሩ ከለው ንርኢ ማለት እዩ ቶም መርከበኛታት ኩወግሓሎም ኣዝዮም ይምነዩ ነሮም እቲ ምኽንያት ድማ ከምቲ ኣብ ላዕሊ ዝበልክዎ ኣበይ ከም ዘለው ናበይ ገጾም ይኸዱ ከም ዘለው ክፈልጡ ኢሎም እዮም ምስ ወግሐ ኣብ ሓደ ቦታ ከም ዝበጽሑ ፈሊጦም ነገር ግን ነታ ምድሪ ኣይላለይዋን እንታይ ብለና ምስ ወግሐ ከዓ ነቲ ምድሪ ኣይላለይዋን ኣማዕድዮም ግና ገምገም ዘለዋ ልሳን ባሕር ራእይሞ እንተ ተኻኢልዎም ሲ ነታ መርከብ ናብኡ ከብጽሕዋ ደለይ ይብለና ኣብ ቁጥሪ 41 ድማ ነቲ መልሕቕ ፈቲሖም ከዓ ናብ ባሕር ደርበይዎ ድሕሪኡ ነቲ ማዕሰር ስካን ፈቲሖም ነቲ ንእሽቶ ጋንጽላ ንንፋስ ገቲሮም ናብቲ ገምገም ገጾም ከዱ ኣብ ሓደ ልሳን ምድሪ ምስ በጽሑ ከዓ ነታ መርከብ ልዕል ኣበልዋ ብወገን ቅድሚታ ከዓ ተሸኽለት እሞ ዘይትነቕነቕ ኮነት ብወገን ድሕሪት ግና ማዕበል በርቲዕዋ ተሰባበረት ይብለና ኣብዚ ትንቢት ክፍጸም ከሎ ኢና ንርኢ ዘለና እቲ ሃዋርያ ጳውሎስ ተዛረቡ ትንቢታዊ ድምጺ ክፍጸም ከሎ ኢና ንርኢ ንስኻትኩም ኣይጠፍኡን ኢኹም ዛ መርከብን ኣብኡ ዘሎ ግን ክጠፊ ኢልዎም ሃዋርያ ጳውሎስ እቲ መልአክ እግዚአብሔር ብለይቲ ተዛረቡ ክነግሮም ከሎ እንታይ ኢልዎም ነይሩ ሕጂ ድማ እዛ መርከብ ደኣ እምበር ካባኻትኩም ሓንቲ ነፍሲ እኳ ኣይጠፍን እሞ ክትሓድኡ ልምነኩም ኣለኹ በዛ ለይቲ እዚኣ እቲ መልአክ ናይቲ ኣነ ዝናቱን ዘገልግሎ ኣምላኺ ኣብ ጥቃይ ደው ኢሉ ጳውሎስ ኣብ ቅድሚ ቄሳር ደው ክትብል ኢኻ እንሆ ነቶም ምሳኻ ዝሳገሩ ሁላቶም ኣምላኽ ይቡካሎ ኣይትፍራህ በለኒ ኢልዎም ነይሩ ካብ 22-24 ማለት እዩ ኣብዚ ከምቲ ሃዋርያ ጳውሎስ ተዛረቦ ክኸውን ከሎ ኢና ንርኢ ዘለና እታ መርከብ ምስተሰባበረት እቶም ዓቀይቲ እቶም እሱራት ሓሚሶም ከየምልጡ ስለዝፈርሑ ሓደ እንድሕር ኣምሊጡ ናይቲ ዘምለጠ ሰብ መቕጻዕቲ ናብኦም ስለዝወርድ ነቲ ክበጽሖም ዝኽእል ጸገም ንምውጋድ ክብሉ ብህይወቶም ክጣልኡ ስለዘይደለዩ ነቶም እሱራት መታን ከየምልጥዎም ክቆትልዎም ክማኸርዎ ከሎ ኢና ኣብ ቁጥሪ 42-43 ንንብብ ዘለና እቶም ዓቀይቲ ድማ ነቶም እሱራት ሓደ እኳ ሓሚሱን መታን ከያምልጥ ኢሎም ቆትልዎም ተማኸሩ እቲ ሓለቓሚ ትግና ንጳውሎስ ከድሕኖ ደልዩ ነቲ ምኽሮም ኣይሰመሮምን ነቶም ሓሚሶም ዝኽእሉ ድማ ቅድም ወሪዶም ናብ ምድሪ ክወፁ ኣዘዘ ነቶም ዝተረፉ ከዓ ገሊኦም ብሉሕ ገሊኦም ብስባር መርከብ ይውፁ በለ በዚ ከምዚ ሁላቶም ናብ ምድሪ በጽሑ ይብለና እግዚአብሔር እንድሕር ኢሉ ቅዱሳን እግዚአብሔር ዝበሎ እምበር ማንም ዝበሎ ኣብ ህይወትና ይፍጸምን አሜን ጎይታና ሃዋርያ ጳውሎስ ካብቲ ዘጋጠሞም ሓደጋ ንስኻን እቶም ምሳኻ ዘለውን ክድሕኑ እዮም ጥራይ ዘይኮነ ኢልዎ ኣብ ቅድሚ ቄሳርውን ደው ኢልካ ብዛዕባ ክትምስክር ኢኻውን ኢልዎ ነይሩ እግዚአብሔር ይመስገን አሜን በቃ ካብ መርከብ ክድሕን ጥራይኻ ዘይኮነ ሲልዎስ ኣብ ቅድሚ ቄሳር ደው ኢልካ ብዛዕባ ክትምስክሩን ኢልዎ ነይሩ ስለዚ ኸኣዩ እቲ ኣብ ልዕሊ እቶም ሙሱራት እተኣወጀ ናይ ሞት ኣዋጅ ብሰንኪ ሃዋርያ ጳውሎስ ተገልቢጡ ክብርን ጎይታ ይኹን አሜን አሜን በቃ ናይ ሞት ኣዋጅ ክግልበጥ ከሎ ኢና ንርኢ ዘለና እግዚአብሔር ስሙ ይባረክ ወላኳ እቶም መርከበኛታት እቲ ሓለቃሚ እቲ እቶም ዓቀይቲ ከምኡን እቶም እሱራት ብሰንኪ ሃዋርያ ጳውሎስ ወይ ካብ ሃዋርያ ጳውሎስ ካብ ሃዋርያ ጳውሎስን ካብቶም ምስኡ ዝነበሩ ሉቃስን እቶም ካልኦት ኣመንትን ብሰላም ተሓልዮም ኣብቲ ስፍራ በጽሖም እግዚአብሔር ይመስገን ሳላ በዓል ሃዋርያ ጳውሎስ ኣብታ መርከብ ዝነበሩ እዮም እዞም ሰባት ብሰላም ተሓልዮም
ህይወቶም ገለኻ ይኮነ ተሪፎም እግዚአብሔር ይመስገን ነዚ ዘላለየ ይመስል እቲ ሓለቃ ሚእቲ እግዚአብሔር ስሙ ይባረክ ምክንያቱም ክሪኦ ሆሎ እቲ ዝኸውን መን ዝበሎ እንደሕሪኢና እቲ ሃዋርያ ጳውሎስ ዝበሎ ወይ ድማ እግዚአብሔር ከምቲ ሃዋርያ ጳውሎስ ተዛረቦ ክገብር ኮሎ ይዝሪኦ ነይሩ እና ሃዋርያ ጳውሎስ ድማ እንታይ ኢሉሎ ኣብ ቅድሚ ቄሳር ደው ክትብል ኢኻ ኢሉኒዩ ክትምስክረለይ ኢኻ ኢሉኒዩ ስለዚ በለ ነዚ ድምጽውን እቲ ሓለቃ ሚእቲ ስለዚ ሰምዖ እግዚአብሔር ይመስገን ንሃዋርያ ጳውሎስ ምቕታል ማለት ዘይዋጽ ነገር እግዚአብሔር ስሙ ብሩኽ ይኹን እግዚአብሔር አዋጆም ክቀይር ስለዚ ደለየ ነቲ ሓለቃ ሚእቲ ከተስኦ ሆሎ ንርኢ ማለት እዩ ኢየሱስ ጎይታይ መዝሙር 34:7 እንታይ ብለናሲ መልአክ እግዚአብሔር ኣብ ዙርያቶም ዝፈርሕዎ ይሰፍር የናግፎም ከአ ይብለና አሜን መልአክ እግዚአብሔር ኣብ ዙርያ በዓል ሃዋርያ ጳውሎስ ሰፊሮም ብምንባሮም ይምባር ሞት ተኸልኪሉ ክብሪ ንጎይታ ይኹን ጎይታ ብነገር ኩሉ ይባረኩም ጸጉ ይብዛሐልኩም ናይ ሎሚ መጽናዕትና ዝደኩ ነብሊና እዳውኩም አልኢልኩም ጸሊና ሆኖዲና